ጓልኳ ኣብ ኤውሮጳ ክብርቲኣ ዝብል ዘረባ ኣድኪምና ኣብ ኤርትራ ኸ ሕስርቲ ድያ ጓል ኣብ ኣፍሪቃ ኸ ሕስርቲ ድያ ባህልና ደቂ ኣንስትዮ ኣይኽብርን ድዩ ኣዴታትና ማዕረ ክንደይ ሕፉራትን ክቡራትን ምዃነን ተረስዑ ማለት ድዩ እቲ ዝገርመኒ ገለ ዘረባታት ዝደጋገማ ኣሎ ጓል ምህርቲ ተደኣ ኮይና ሰብኣይ ትስእን ገለ መለ ዝብል ዘረባ ክሓተክን እተን ከምኡ ኢለን ዝዛረባ ትምህርቲ ዘይብለን እንድየን መብዛሕተን እተን ምሁራት እየን ከዓ ቀልጢፈን ሓዳር ዝገብራ ክገርመኩም ይህ ተደኣ ኢልኩም ኣብ ትምህርቲ ዝፈልጥኦ ሰብ መሳርሕተን ዝነበረ ትናንተን ሶሻል ሰርክል ዝተመሓየሸ ስለ ዝኾነ ውሳኔ ንኽወስዳስ ዝቐለለ ይኸውን ምክንያቱ ኦልሬዲ ትናንተን ክላስ ፊልተር ድዩ ፊልተር ዝኾነ ሰብ ድሓን ዝኾነ ሰብ ስለ ዝረኸባ ኣብ ከባቢአን ንኽውስና ቅልል ዝበለ እዩ ምህርትኻ ርእሲ ኣለዋ ማለት እዩ ስለዚ እንታይ ትደሊ ትፈልጥ እያ ብውሳኔ ኢኻ ትኸይድ ማለት እዩ እተን ከምኡ ኢለን ዝዛረባ ኣብ ሶሻል ሚድያ ትምህርቲ ዝበሃል የብለንን ሃብታም ጓል ኣይፈትውን እዮም ከምዚ ዓይነት ክላስ ዝመፀት ጓል ኣይፈትውን እዮም ዝብላ ከምኡ ኣይኮናን ካ ንባዕለን ሓውዲኖ ካብ ከምኡ ዘይመፀ ክስኺ ንስኺ ካልእ ሪያሊቲ ኣለኪ ተን ካልኦት ኣዋልድ ካልእ ሪያሊቲ ኣለወን ብሓፈሻ ግን ኣነ ኣብ ናተይ ትዕዝብቲ ወላ መማህርተይ ዝነበራ ኣሕዋተይ ክርኢ ከለኹ ዝተማሃረት ጓል ሰብኣይ ክትስእን ሪአ ይፈልጥኒ ንሰነየን ከዓ ፅቡቅ ሓዳር ዝገብራ ንሰነየን ከዓ ኩሉ ኣብ ግምት እቴ እንዳተረዳድኣ ኮሚኒኬት እንዳገበራ ሓዳርን ፅቡቅ ዝመርሓ ብኣንፃሩ ተን ዘይተማሃራ ከምዚኡ ዝኸውን ኢለን ኢማጅን ዝገብሮ ነገር ኣብ ሂወተን ኣብ ሓዳርን ኣፕላይ ክገብራ ስለ ዝፍትና እዚ ንሪኦ ዘለና ሪያሊቲ ይመፅእ ማለት እዩ ሕጂ እንታይ ኮይኑ ስምዓካ እቲ ኢኳሊቲስ ኢንኢኳሊቲ ይቕይርዎ እንታይ ማለት ይመሲልኩም ጓልሲ ማዕረ ወዲ ኣብልኻ እሞ እቲ ሰን ዝደሊኦ ጠለባት ከዓ ልዕሊ እቲ ወዲ ይኸውን ማዕርነት ናሓተትካስ ንስኻ ከዓ ናብ በለፅ ትዛረብ ምክንያቱ እቲ ኩሉ ፀፅቡቕ ነገር እታ ጓል ኣንስተይቲ ክትወስዶ ይደልያ እቲ ሕማቕ ነገር እቲ ሕማቕ ስራሕ ንደቂ ተባዕትዮ ሽዑ ዝንዕን ማዕርነት እዩ ማዕርነት ግን ከምዚ ይኮነን ማዕርነት ማለት ማዕረ ዕድላት ማለት እዩ ማዕርነት ማለት ብሕጊ ክልቴኻ ብማዕረ ክትፍረድን ከለኻ ማለት እዩ ማዕርነት ማለት በብፃዕርካያ ከም ፃዕርኻ ክትክፈል ማለት እዩ ግን ናይ ብሓቂ ከምኡ ዘይፅዕራ ዋልድየን ብዛዕባ ማዕርነት ካልእ ርዲእ ዘለዎን እምበር ተን ወፊረን ዝኣትዋ ዝፅዕራ ዝደኽማ ስራሕ ዓለም ዝረኣያ ብፍላይ ደቂ ኣንስትዮ ከመይ ኢልካ ጨፈፍ ኢልካ ትነብር ስራሕ ዓለም ማዕረ ክንደይ ኮምፕሊኬት ምዃኑ ትምህርቲ ዓለም ማዕረ ክንደይ መሪር ምዃኑ ጥራይ ጅባኻ ንዓመታት ነኺስካ ትመሃሩ ምዃናን ስለ ዝፈልጣ ከምዚ ኢለን ክዛረባ ግዜ እውን የብለንን እቲ ማዕርነት እቲ ሳክሪፋይስ እቲ መስዋእቲ እንታይ ምዃኑ ስለ ዝፈልጦ ማለት እዩ ስለዚ ሲ እተን ከምዚ ኢለን ኣብ ሶሻል ሚድያ ዝርብሻኹም ከምኡ ኢለን ዝርብሻና ዘለዋ ሲ እዝኒ እንተዘይሃምናየን ዝበለፀ እዩ